يوحنسن هبوبات درفتاتو نمحداس أبسمرا يركب بركت بزبلس نتباباوي سرحاتو مسكور عيو زبركة فتصم يوحنس نتوم بهزبي سمزر خبرلهم عيوتاتو دحر العلي كلت عقودات نمحداسو من كالو سرحات نمبركاتن أبسمرا كم زركب مسناوشت معكنات أبز جبروك على محتت قليتهم አቶ ፈንቅል ዝተሰየመ ናይ ቅርጻ አካላት ውድድር ተኻይዶ በምክንያት መበል 34 ዓመት ዓወት ስርሒት ፈንቅል አቶ ፈንቅል ማለት ሚስተር ፈንቅል ዝተባለ ናይ አካላዊ ብቕዓትን ምርኢት ውድድርን ተኻይዶም ኣብ ህንዲ 70 ኪሎ ሜትር ብዘይ አውቲስታ ዝተጓዓዘት ባቡር አቃልቦት ስሕብ ኣብ ህንዲ 53 ባጎኒ ዘለዋ ናይ አቕሑ ባቡር نكات هو قديفة بحيال فتنة بزي أوتيستا بركز بلا مأكلات معرفون مالت ستيشن تحيسا كتكيد زرقي فيديو أما حبرا ومرة خبيتات مستزرقحة قلب بركز بلو وقناس سحيبوس كك أبابللو يرأيو اللوم سلام تخطاتلتي السينما سمرة أبزل لكم سلام كتهلو إن تمننا أوانا وانت أمانا حبريتانا بخم إن بلالو تحستو كم زونالو إنه هو نفلم تحستو كم زونالو ناوشتها قرن نايدقن معكنا الزينات وكيسنا زتفلاليو عد النغطي أقرنتي حبرت تحستوتات إن غربالو مدب كوينو أب إيرترا أتكرو بمقبار استفلالي بك عزبالنا يوم مدباتنا بخم إن غربالو مدبيو حدشت مدبات كم زونالون كالن أب أوانو نمكتتال چانلنا سينما سمرة سبسكرايب قبارو لايك شير أنبلكم صعبنا تحستونا تخطاتلكم رأيتكم أب صندوق كومنت أسفروا لنا سناي مكتتال نتحستو سينما سمرن مدبات كم زونالون ፍጹም ዮሐንስ ህቡባት ደርፍታቱ ንምሕዳስ አበስመራ ይረከብ በርክት ብዝበለስ ነጥባባዊ ስራሓቱ መስኩር ዕዮ ዘበርከተ ፍጹም ዮሐንስ ነቶም በህዝቢ ስም ዝረኸበሎም ዕዮታቱ ድሕሪ ልዕሊ ክልተ ዕቆዳት ንምሕዳሶምን ካልኦት ስራሓት ንምብርካትን አበስመራ ከም ዝርከብ ምስ ናይ ውሽጢ ማዕከናት ኣብ ዝገበረው ቃለ ምሕተት ገሊጾም ፍጹም ዮሐንስ ከም ዝገለጾ ሓደስቲ ደርፍታት እኳ ኣዳልዩ እንተሃለወ ነተን ኣብቲ ሰዓታትን መጀመርታ 2000 ኣብ ዝተፈላልየ ኣልቡማት ብምኽታት ናብ ህዝቢ ዝዘርጋሕን ክሳዕሎሚ ተቀባልነት ዘለወን ደርፍታቱ ኣብ ዝተፈላልየ ኩርናዓት ኤርትራ ስእሊ ብምክያድ ናይ ቪድዮ ክሊፕ መስርሕ የካይደለን ከም ዘሎ ሓቢሮም بتوسخي ፍጹም ዮሐንስ እተን ኣብ ገለገለ ክሊፓቱ ዝረኣያ ደቂ ኣንስትዮ ኣመልኪቱ ኣብ ዝሃበ ሓበሬታ እተን ኣብቲ ክሊፕ ዝረኣያ ደቂ ኣንስትዮ ምስ ወል ሓንቲ ዝምድና ከም ዘይብለን ሓቢሮ እተን ኣብቲ ክሊፕ ዝረኣያ ደቂ ኣንስትዮ እታ ጻዕዳ በዓልቲ ቤቱ እታ ሓንቲ ድማ ሓብቱ እናተባህለ ዝዘርጋሕ ሓበሬታ ውጹእ ሓሶት ምዃኑ ገሊጾም ንሱ ነዚ ከብርህን ከሎ ኣብ ሽወደን ንደርፍታቱ ብስእሊ ከሰንዮ ምስ ወሰነ ነተንሽዑ ተማሃሮ ዝነበራሞ ኣብ ጂምናስቲክ ዝነጥፋ ደቂ ኣንስትዮ ከም ዝረኸበን ብምሕባር እታ ጻዕዳ ኢራናዊት ከም ዝኾነት እተን ካልኦት ድማ ኤርትራውያን ምዃነን ሓቢሩ ኣብዚ ግዜ እተን ኤርትራውያን ሓዳር መስሪተን ከም ዘለዋን ደሃየን ከም ዘለዎም ብምሕባር እንተታ ኢራናዊት ግን ኣበይ ከም ዘላ ከም ዘይፈልጥ ገሊጾም ነቲ ሓብትኻ ዝብል ወረ ድማ ብኤርትራውነት እወ እንተ ብስጋግን ዝምድና የብለኝ ክብል መሊሶም አቶ ፈንቅል ዝተሰየመ ናይ ቅርጻ አካላት ውድድር ተኻይዶም በምክንያት መበል 34 ዓመት ዓወት ስርሒት ፈንቅል አቶ ፈንቅል ማለት ሚስተር ፈንቅል ዝተባህለ ናይ አካላዊ ብቕዓትን ምርኢትን ውድድር ተኻይዶ እዚ ድሕሪ ነዊሕ ዓመታት ብ24 ለካቲት 96 ድሕሪ ቀትሪ ኣብ ደንደን ማእከል ጂምናዚየም ዝተኻይደ ናይ ቅርጻ አካላት ውድድር ኣብ መንጎ ካብ ማእከላት ጂምናዚየም ናይ ሃገራዊ ማሕበር መንእስያትን ተማሃሮን ኤርትራ ዳዊት አባዲ ሰላም ዝመጹ መንእስያት እዩ ተኻይዶም እዚ ውድድር አቶ ፈንቅል ክንፊ ብርቱዕ ብዝብል ዕላማ ብምወላ ሃገራዊ ማሕበር መንእስያትን ተማሃሮን ኤርትራ ከምኡውን ኮሚቴ ስፖርት ኤርትራውያን ስካንዲኔቪያ እዩ ተኻይዶም سبعة كيلومتر بزي أوتيستا استقعزت بابور أقلبوت سحب
ኣብ ህንዲ 53 ባጎኒ ዘለዋ ናይ ኣቑሑ ባቡር ነካትሆ ገዲፋ ብሓያል ፍጥነት ብዚ ኣውቲስታ ብርክት ዝበለ ማእከላት መዕርፎ ማለት ስቴሽን ጥሒሳ ክትከይድ ዘርኢ ቪድዮ ኣብ ማሕበራዊ መራኸቢታት ምስ ተዘርግሐ ቀልቢ ብርክት ዝበሉ ወገናት ስሒቡስ ክቀባበልሉ ይረኣዩለው። እዛ ካብ ጃሙ ሰሜናዊ ምዕራብ ህንዲ ተበጊሳ ናብ ፑንጃብ ሰንበት ንክትጓዓዝ ዝነበረት ባቡር መራሒታ ባቡርን ተሓጋጋዚውን ልጓም ባቡር ከሓዙ በኣባላቶም ክቕየሩ ኣብ ካታሁኣ ምስ ወረዱ ብዘይ መራሒ ብፍጥነት ክትጓዓዝ ከም ዝኽኣለት ቢቢሲ ገሊጹ። እዛ ባቡር ኣብ ሰዓት 100 ኪሎ ሜትር እናተጓዓዘት 5 ማእከላት መዕርፎ ባቡር ጥሒሳ ክትከይድ ክኢላ። ናይቲ ከባቢ መኮነን ንማዕከናት ዜና ኣብ ዝሃቦ መግለጺ እዛ ባቡር ብዘይ ኣውቲስታት ትጓዓዝ ከም ዘላ ምስ ተፈልጠ ክኢላታት ባቡር ኣብቲ ሓዲድ ዕንፀይቲ ብምግባር ደው ከም ዘበልዋ ገሊጾም። እዛ ባቡር ብዝተኻየደላ ጻዕሪ ኣብ ልዕሊ ሰብ ዝኾነ ጉድኣት ከይውረደትን ኣብ ልዕሊ ንብረት ዝጥቀስ ክሳራ ከይተፈጥረን ደው ክትብል ከም ዝኽኣለት ክፍለጥ ተኻኢሉሎም። ዝኸበርክን እንተኸታተልትና ናይ ሎሚ ትሕዝቶና ቀድመ ምዝዛምና ከም ትወትሩ እንገብሮ ምቆሽሽ ሲነማ ሰመረ ወሲልና ክንፍለየኩም። ኣብ ናይ ሎሚ ምቆሽሽ ክኸውን ዝሓረናዮ ገንዘብ ብዝቐለለ ብኸመይ ተዋህለል ዝብል እዩ። ገንዘብ ንምውህላል ሓደ ካብ ኣታዊኻ ፍሉጥ መጠን ገንዘብ ሰልዕ። እዚ ማለት ገንዘብ ኣብ ዘእትኻሉ እዋን ከምቲ ንገዛ ኽራይ ክንድዚ፣ ንኣስቤዛ ክንድዚ፣ ንማይ ንኤሌክትሪክን ክንድዚ እናበልካ ትውድቦ ወርሒ ንገዛእ ርስኻ ድማ ገንዘብ መድበላ። ኣታዊኻ 1000 እንተኾይኑ ንነብሰይ ድማ 100 ነቕፋ ብምባል ንገዛእ ርስኻ ደሞዝ ትምድበላ። ነዚ ደሞዝካ ድማ ተቐምጦ። ክልተ ብዝተኻለ መጠን ገንዘብ ንምውህላል ዘኽእሉኻ ነገራት ካብ ምዕቃብ ኣይትብኮር። ንኣብነት ንመጓዓዝያ ተውፅኦ ወጻኢታት ብኻልእ መንገዲ ክትቆም ምፍታን፣ ኣስቤዛ ብሕሱር እትረኽበሉ መንገዲ ሃሰው ምባል፣ ብሓፂር ወጻኢታትካ ዝውሕደሉ መንገዲ ምንዳይ። ሳልሳይ ኣብ ገዛኻ መመጋብ ዝበዛሕና ነዚ ኣይነስተብህለሉን ኢና እንተኾነ ኣብ ደገ መመጋብ ንቁጠባዊ ትሕዝቶና ኣብ መንቁልቋል ልዑል ተራእዩ ዘለዎም። ስለዚ ኣብ ገዛና ዝተኸሸነ መግቢ ንምብላዕ ይጽንሓለይ ኣይንበለሉ። ኣብ ገዛኻ መመጋብ ኪኖ ቁጠባዊ ረብሓ ስድራ ቤታዊ ምትእስሳር ንምፍጣር እውን ልዑል ግደ እዩ ዘለዎም። ኣርባዕተ ገንዘብ ንምውህላል ክጥዕመካ ንእሽተይ ሸቶ ኣዳሉ። እዚ ውሽጣዊ ምንቕቓሕ ንምፍጣር ልዑል ተራእዩ ዘለዎ። ንኣብነት ኣብዚ 6 ወርሒ ንኸምዚ ዓይነት ከግዝእ ዝኽእል ገንዘብ ክህልወኒ ኣለዎ በል። ኣብ ርእስኻ ንጹርን ድሩትን ሓሳብ ኣቐሚጥካ ስለ ዘለኻ ነዚ መጠን ክትበጽሖ ብወኒ ከተዋህለል ኢኻ። 5 ንተዋህለሎ ገንዘብ ንጹር ናይ ግዜ ገደብ ይሃለኻ። ኣብ ውሽጢ 6 ወርሒ ክንዲ ገንዘብ ከዋህለል ኣለኒ ብምባል ምስ ነብስኻ ውዕልቶ። ነዚ ዝኣተኻዮ ውዕል ንምትግባር ድማ ጽኑዕ ሕጊ ገዛእ ርእስኻ ይሃለኻ። ዝኸበርኩም ተኸታተልቲ ሲነማ ሰመረ ዝተፈላለዩ ትሕዝቶ ናባኹም እነብለሉ መደብ ከም ዝውናሎ በዚ ክንዛዝም ኢና። ትሕዝቶ ከም ዝውናሎ ናይ ውሽጢ ሃገርን ናይ ደገን ማዕከናት ዜና ተወኪስና ዝተፈላለዩ ኣደነቕቲ ኣገረምቲ ሓበርቲ ትሕዝቶታት እነቕርበሉ መደብ ኮይኑ ኣብ ኤርትራ ኣተኩሮ ብምግባር ዝተፈላለዩ ይበቅዑ ዝበልናዮ መደባት ኢና ናባኹም እነቕርብ። ሓድሽቲ መደባት ከም ዝውናሎን ካልእና ብዋኑ ንምክትታል ቻነልና ሲነማ ሰመረ ሳብስክራይብ ግበሩ፣ ላይክ ሼር እናበልኩም ሰዓቡና። ትሕዝቶና ተኸታቲልኩም ርእይቶኹም ኣብ ሳንዱቕ ኮመንት ኣስፍሩልና። ብዝተፈላለዩ ትሕዝቶ የራኽበና እናበልና ንሰናበተኩም ብሩኽ ቀነም። Sinema Samare, Samare, Kapizi Rapizi, Hainare,
حقوس دستا سحاب سنيت رفتا نغسل النهار سينما سمري عب سينما سمري قطعو مزنك نوري عاما وميدي دراما على الوزاتا سبورت فيلمي